ካብ ሑመራ ዝተሰምዐ ቅድመ ኩነት ክልተ ቃል ጌታቸው ረዳም ካብ ምዕራብ ትግራይ ዝወጹ ሓበሬታታት ትግራይ ቱደይ ክድስስ እዩ። ኣብ ዓፋር ዘሎ ዕጡቕ ሓይሊ ክነፍርሶ ኢና ኢሉ ሓደ ኣመሓዳሪ ዞባ ትግራይ ብኻሊእ ወገን ነድሕነት ህዝቢ ትግራይ ስጋኣት ጸጥታ ዝኾነ ነገር ኣይንዕገስን ክብል ሓደ ላዕለዋይ ኣመራርሓ ሰራዊት ትግራይ ገሊጾሎም ዝርዝሩ ክነስምዐኩም ኢና። ስርዓት ብልጽግና ኣብ ልዕሊ ሻዕብያ ኩናት ንምጅማር ምድላዋቱ ከም ዝዛዘመ ተሓቢሩ። ሕብረት ኣፍሪካ ጸማም እዝኒ ዝሃቦ ጻውዒት ሕወሓትን ካልኦትን ኣብ ናይ ሎሚ ዜናና ክንድስሶም ኢና። ላይክ ሼርን ሳብስክራይብ እናጎርኩም ሓዊርኩም ናጽንሑን። አሁን ተፈናቃይ ይግባ የሚባለው በምን መስፈርት ነው የሚገባ? የተፈጨፉን ሰዎች ሊገቡ አይናቸው ልናይ እዚ ድምፂ ኣብዚ ሰሙን ኣብ ከተማ ሑመራ ዝተሰምዐ ብድዐ ወረርቲ ሓይልታት እዩ። ኣብ ቅድሚቲ ንትግራይን ህዝቢ ትግራይን ይቃለስ ኣለኹ ዝብል ዘሎ ኣይተ ጌታቸው ረዳ ዝተሰምዐ ፈኸራ እዩ። ተጋሩ ዓይኖም ክሪኦም ኣይንደልን ይብሉቶም ምስ ጌታቸው ዝተኣከቡ ኣባላት ኣስመላሽ ኮሚቴ ኢና በሃልቲ ንልኡኽ ኣብዪ ኣሕመድ ንምፍጻም ሓደ ግዜ ናብ ሱዳን ካሊእ ግዜ ናብ ምዕራብ ትግራይ ዝተጓዓዘ ጌታቸው ድማ ኣብ ቅድሚኦም ከፍ ኢሉ ይሰምዕ ኣሎ። ጌታቸው ተጋሩ መገዛ መረበቶም ቅድሚ ኩነት ተቐሚጥሎም ንኸኣቱም ተስማዕሚዑ ከም ዝተመለሰ ድማ ትግራይ ቱደይ ካብ ፍልፍላቱ ምርጋጽ ክኢለሎም ሓይልታት ጸንተት ምዕራብ ትግራይ ተመዛበልቲ ንምምላስ ኣምሓራ ምዃንና ዝገልጽ ሕገ መንግስታዊ ኣፍልጦ ይወሃበና ኢሎም ኣለዉ። እቲ ዘይሕጋዊ ምምሕዳሮም ምስ ዕጡቓቱ ንክቕጽል እውን ካሊእ ከም ቅድመ ኩነት ዘቕረብዎ ጉዳይ እዩ። መንግስቲ ኣምሓራ በዓል ወሲኑ እናለለየ ተመዛበልቲ ንኽእቱም ኣብ ጸሊም መዝገብ ዘስፍርናዮም ተጋሩ ከይኣቱም ዕጡቕ ትግራይን ምምሕዳር ትግራይን ዝበሃል ከይተስምዖና ከኣቱ ኣይንፈቅድን ኢሎም ኣለዉ ብግልጽ ቋንቋ። ዝምለስ ተመዛበሊ ኣብ ትሕቲ ክልል ኣምሓራ ኮይኑ ንኽመሓደር ምልሻ ይኹን ፖሊስ ትግራይ ናብ ምዕራብ ንኽኣቱ ከም ዘይፍቀደሉ እውን ኣረጋጊጾም ኣለዉ። እነሱ ምዕራብ ትግራይ ነው የሚሉት። እኛ መጀመሪያ እንኳን እዚያ ያለው የተፈናቀለ የሚባል ሰው የኛ ማንነት ማክበር አለ። አማራነታችን አክብሮ ሚመጣ ትግራዊ ካለ እንቀበለዋለን ወንድማችን። ልኡኽ ኣብዪ ኣሕመድ ዝኾነ ኣይተ ጌታቸው ረዳ ድማ ነዚ ተቐቢሉ ተመሊሶሎም። ተመዛበልቲ ምዕራብ ትግራይ ግና ሓምሻይ ክረምቲ ኣብ ኬንዳ ኣይንኸርምን ብመሰረት ውዕሊ ፕሪቶርያ ናብ መረበትና መልሱና ብምባል ካብ 11 ክሳብ 13 ሰነ ናይ መወዳእታ ሰልፊ ኣካይዶም እዮም። ብሰላማዊ መንገዲ ዝምልሶም ኣካል እንተዘይረኺቦም ድማ ካሊእ መማረፂ ከም ዝጥቀሙ ምግላጾም ዝዝከር እዩ። ሰራዊት ትግራይ ምስ ተመዛበልቲ ናብ ምዕራብ ትግራይ ከም ዝኣትውን ኣፍሊጡ እዩ። የማንነት ጥያቄ አለ። ኣይተ ጌታቸው ረዳ ናብ ምዕራብ ትግራይ ኣምሪሑ ብዛዕባ ሕቶ መንነት ወልቃይት ጸገዴ ኣጽዲቁ ተመሊሶሎም። ኣይተ ጌታቸው ረዳ ሕቶ መንነት ወልቃይት ጸገዴ ትኽክለኛ ኣይምዋሉ እውን ተሰሚዖሎም። ኣማኻሪ ጉዳያት ምዕራብ ኣፍሪካ ቀዳማይ ሚኒስትር ኣይተ ጌታቸው ረዳ 16 ሰነ 2017 ዓ.ም ናብ ምዕራብ ትግራይ ምኻዱ ዝዝከር እዩ። ኣይተ ጌታቸው ምስ ኣመራርሓ ክልል ኣምሓራን ንባዕሉ ኣስመላሽ ኮሚቴ እናበለ ዝጽዋዕ ሓይልን ተራኺቡ ዘትዩ እዩ። ኮርፖሬሽን ሚድያ ኣምሓራ ከም ዝጸብጸቦ እቲ ዘተ ብዛዕባ ሕቶ መንነት ወልቃይት ጸገዴ ምዃኑ እዩ። በዚ እውን ኣብቲ ደገፍቲ ደመቀ ዘውዱ ጥራሕ ተረኺቦምሉ ዝተባሃለ መድረኽ ብዛዕባ ሕቶ መንነትን ወያነ ኣብ ልዕሊኦም ፈጺሙልና ዝበልዎም በደላትን ከም ዝተልዓለም እቲ ጸብጻብ ኣመልኪቱ እዩ። ነዚ ስዒቡ ኣይተ ጌታቸው ሕቶ መንነት ህዝቢ ወልቃይት ጸገዴ ግቡእ ምዃኑ ንኣምን ኢና እንተኾነ ብሕጋዊ መንገዲ ክፍታሕ ኣሎ ምባሉ እዩ እቲ ሚድያ ጸብጺቡ። እቲ ሕቶ ናይ ውልቀ ሰብ ብዘይምዃኑ ድምፂ ህዝቢ ክስማዕ ኣለዎ። ሰብ ልዕሊ መሬት ልዕሊ ኢሉ ክርአ ኣለዎም። ህዝቢ ወልቃይት ህዝቢ ኢልካ ምቕባል የድሊ ምባሉ እውን ወሲኹ ሕብርቲ ጸብጻብ እንተኾነ ኣይተ ጌታቸው እዚ ካብቲ ዓውዲ ወጻኢ እዩ ብምባል ነቲ ጸብጻብ ነጺግዎ እዩ። ኣይተ ጌታቸው ንኣዲስ ስታንዳርድ ኣብ ዝሃቦ መዳዓስ መልሲ ኣነ ኣብ ወልቃይት ኮነ ጸገዴ ሕቶ መንነት ኣሎ ኢለ ኣይኣምንን ሕቶ ቁጠባዊ ተረባሕነት ከም ዘሎ ይፈልጥ እየ ብምባል ነቲ ባዕሉ ኣብ መድረኽ ዝተዛረቦ ክሒድዎ ኣሎ። በሰራዊት እንገባለን የሚባለውን ሀሳብ በጣም አልደግፎ ቢሳካም ኖሮ በአንድ ቀን የሚያዝ ዞንም ቢሆን ኖሮ በጣም ያጠበቀ ሰው መኖሪያ ቤት ልታስገባ አትችልም። ሰላም መኖር መቻል አለበት። የሚመጣ ሰው በጉልበት አስገብተው ሌላ የመጠፋፋት ሳይክል
ኣይተጌታቸው ናብ ሑመራ ዘቕንዕሉ ምኽንያት ኣብ ጉዳይ ምምላስ ተመዛበልቲ ንምዝታይ እዩ እኳ እንተተባሃለ ድሕሪቲ መድረኽ ግና ብዛዕባ እዚ ጉዳይ ተመዛበልቲ ዝወፀ ዝርዝር ሓበሬታ የለን ትማሊ ንኣዲስ ስታንዳርድ ኣብ ዝሃቦ መብርህ እውን እንተኾነ እቲ መድረኽ ዝተፀብፀወሉ መንገዲ ካብ ምኽሓድ ወፃኢ ኣብቲ መድረኽ ኣጀንዳ ተመዛበልቲ ምልዓሉ ኣይገለፀን ኣብቲ መድረኽ ንህዝቢ ምዕራብ ትግራይ ወኪሎም ተረኺቦም ዝተባሃሉ ኣካላት ግና መብዛሕትኦም ኣባላት ኣስመላሽ ኮሚቴ ከም ዝኾኑ ኣይተጌታቸው እውን ከይጠቐሰ ይሓለፈን በዚ እውን ናብ ደጉዓ ወፂና ምስ ህዝቢ ተዘራሪብና ስምዒቱ እንታይ ምዃኑ ክርዳእ ኢና ከም ዝበለ ገሊጹ እዩ ኢትዮ ፎረም ከም ዝፀብፀቦ እንተደኣ ኮይኑ ኣይተጌታቸው ፕረዚደንት ጊዜያዊ ምምሕዳር እናሃለዎም ዝጀመሮ ምምላስ ተመዛበልቲ ንምቕፃል ምዃኑ እዩ ኣይተጌታቸው ተመዛበልቲ ንምምላስ ኣብ 2015 ዓመተ ምህረት ምስ መንግስቲ ፌደራል ዝተስማዕምዐሉ ሰነድ ብወገን ትግራይ ተቃውሞ ከም ዝወፅሖ ዝዝከር እዩ እቲ ንውዕሊ ፕሪቶርያ ንጎኒ ገዲፉ ሃገራዊ ዓብዪ ኮሚቴ ብዝብል ቀዳማይ ሚኒስትር ኣብይ ኣሕመድ ዘዳለወ ሰነድ ምዕራብ ትግራይ ብመንግስቲ ፌደራል ክመሓደር ተመዛበልቲ ተመሊሶም ጊዜያዊ ምምሕዳር ክመርፁ ቀፂሉ ሪፈረንደም ክካየድ ዝብል እዩ ኣይተጌታቸው ናብ ሑመራ ዝኸደሉ ዕላማ እዚ ንምፍፃም እንተኮይኑ ተቐባልነት ከም ዘይብሉ ብወገን ትግራይ እናተገለጸ እዩ እንተኾነኸ ካብ ጊዜያዊ ምምሕዳር ተወከልቲ ዘይተረኸብሉ ብኣንጻሩ ኣመራርሓ ኣምሓራ ኣብ መሬት ትግራይ ከይዱ ብዛዕባ ተመዛበልቲ ትግራይ ዝዝትየሉ መንገዲ በየናይ መስርሕ እዩ ዝብሉ ሕቶታት ዘልዕሉ ብዙሓት እዮም ካብዚ ንላዕሊ ግና ጉዳይ ምብራቅ ኣፍሪካ ከም ማኽር ተባሂሉ ዝተሾመ ኣይተጌታቸው ኩሉ ጠመትኡ ኣብ ትግራይ ጥራሕ ምግባሩ ምስ ኣመራርሓ ሕወሓት ዝኣተወ ህልኽ ንትግራይ ዋጋ ንኸይኽፍላ ዝሰግኡ ኣይተሰኣኑ ኣብ ዝሓለፈ ናብ ሱዳን ተጓዒዙ ንሰራዊት ትግራይ ንምፍራስ ብኣብዪ ዝተዋሃበ ልኡኽ ከም ዘይተሰኻዕሉ ዘመላኸቱ መረዳእታታት ወፂኦም ምንባሮም ዝዝከር እዩ ሕዚ ድማ ብምዕራብ ትግራይ ምኽሳቱ ኣይተጌታቸው ንፖለቲካዊ ሃልኪ ክብል ንትግራይ ናብ ዝገደደ ሓደጋ ከየእትዋ ዝሰግኡ ብዙሓት እዮም ከወያኔ ጋር የሚወያይ የትኛውም ኃይል ጠላታችን ኣብ ትግራይ ኣብ 2018 ዓመተ ምህረት 25 ቢልዮን ቅርሺ እቶት ንምእካብ ከም ዝተተለመ ተፈሊጡ ሓንቲ ዓዲ ውሽጣዊ ኣታዊኣ ምጉልባት ኣዝዩ ወሳኒ እዩ ክብሉ ፕረዚደንት ጊዜያዊ ምምሕዳር ትግራይ ጀነራል ታደሰ ወረደ ገሊፆም በዓል መዚ ልምዓት እቶት ትግራይ ኣብ ምድላው ክረምታዊ እቶት ወይ ድማ ግብሪ ምንጻር ዓመታዊ ትልሚ ኣታዊ 2018 ዓመተ ምህረት ኣብ ማዕድናት ዘሎ ዘይሕጋዊ ዕደናን ኣሰራርሓን ስርዓት ንክሕዝ ብምግባር ትግራይ ብእቶት ዝሐሸ ኣታዊ ክትረኽበሉ ጥጡሕ ባይታ ንምፍጣር ኣብ ዝብሉ ዛዕባታት መሰረት ገይሩ ምስ ኣመራርሓ ዞባታት ወረዳታትን ካልኦትን ኣብ ከተማ መቐለ መድረኽ ዘተ ተሳሊጦሎም ሓደ መንግስቲ እዩ ዘብሎ እቶት ብዝግባእ ኣኪቡ ኣታዊ ክረክብ ከለ እዩ ዝበሉ ፕረዚደንት ጊዜያዊ ምምሕዳር ትግራይ ጀነራል ታደሰ ወረደ ሓንቲ ዓዲ ውሽጣዊ ኣታዊኣ ምጉልባት ኣዝዩ ወሳኒ እዩ ክብሉ ረዲኦም ግብሪ ብኣግባቡ ዘይእክብ መንግስቲ ጠንካራ ኮይኑ ክቕፅል ኣይኽእልን ዝበሉ እቶም ፕረዚደንት ትግራይ ውሽጣዊ ኣታዊኣ ክትዕቢ ኣዝዩ ወሳኒ ብምዃኑ ኣብ ኣተኣኻኽባ ግብርን ማዕድናት ዘለና ኣመለኻኽታ ልዑል ግንዛበ ክህልወናን ውሽጣዊ ኣታዊና ክንዕብን ኣለና ክብሉ መልእኽቶም ኣሕሊፎም ትግራይ ካብ እቶት ወይ ድማ ግብሪ ክትረኽቦ ትኽእል ውሽጣዊ ኣታዊኣ ክንድቲ ዝድለ ክትረክብ ከም ዘይከኣለት ዋና ዳይሬክተር በዓል መዚ ልምዓት እቶት ትግራይ ኣይተ ክብሮም ፍስሓ ዝገለጹ እንትኾኑ ኣብ 2018 ዓመተ ምህረት ግና ካብ ግብሪ ልዕሊ 25 ቢልዮን ቅርሺ ኣታዊ ንምርካብ ትልሚ ተታሒዙ ይስራሕ ከም ዘሎ ረዲኦም ኣብ ዓፋር ዘሎ ሓይሊ ክነፍርሶ ኢና ኢሉ ኣመሓዳሪ ዞባ ደቡብ ምብራቅ ትግራይ ብኻሊእ ወገን ድሕሪ ሕዚ ሕግን ስርዓትን ክነኽብር ኢና ክብል ላዕለዋይ ኣመራርሓ ሰራዊት ትግራይ ጀነራል ዮሃንስ ወልደ ጀርግስ ጆን መዲድ ገሊጹ ዋና ኣመሓዳሪ ዞባ ደቡብ ምብራቅ ትግራይ ኣይተ ከላሊ ሓጋዚ ሰባት ብፖለቲካዊ ሰልፎም እምነቶም ይኹን ካሊእ ኣረኣያቶም ዝበፅሕ ምጉናይ ደው ክብልን ኣብ መገዛ ዓዶም ብዘይፈላላይ ክነብሩን ከም ዝስራሕ ኣረጋጊጾም እቶም ኣመራርሓ ነዚ ዝገለጹ መድረኽ ትልሚ ምኽባር ፀጥታን ድሕንነትን ጥሙር ኮሚቴ ኣካላት ፀጥታ ዞባ ደቡባዊ ምብራቅ ትግራይ ኣብ ከተማ መቐለ ኣብ ዝተኻየደሉ እዋን እዩ ዋና ኣመሓዳሪ ዞባ ደቡባዊ ምብራቅ ትግራይ ኣይተ ከላሊ ሓጋዚ ኣመራርሓቲ ዞባ ኣብ ክልተ ብምኽፋሉ ፀጥታን መንግስታዊ ግልጋሎታትን ኣብ ፀገም ወዲቖም ምፅንሖም ብምግላጽ ህዝቢ ፀጥትኡ ውሑስ ኮይኑ ናብ ልምዓቱ ክወፍርን ሰባት ብፖለቲካዊ ሰልፎም እምነቶም ይኹን ካሊእ ኣረኣያቶም ዝበፅሕ ምጉናያት ደው ክብልን ምስ ኣካላት ፀጥታ ተዋዲድካ ከም ዝስራሕ ገሊፆም ኣብ ዓፋር ዘሎ ሓይሊ ብሰላማዊ መንገዲ ክነፍርሶም
ሕቶ ዘለዎም ወገናት ብሰላማዊ መንገዲ ክቃለሱ ክንፈቅድ ይግባእ ዝበሉ ኣይተከላሊ ካብዚ ወጻኢ ብስም ሓራ መሬት ከባቢና ናይ ሽፋቱ ቦታ ክኸውን ኣይንፈቅድን ክብሉ ተዛሪቦም ኣብቲ መድረኽ ዝተረኸበ ኣዛዚ ግንባር ደው ጀነራል ዮሃንስ ወልደ ጀርግስ ጆን መዲድ እቲ መድረኽ ድሕሪ ሕዚ ሕግን ስርዓትን ክነኸብር ምዃንና ንምፍላጥ ዝተጸውዐ መድረኽ ኢሉ ንረብሓ ህዝቢ ትግራይ ዝቃለስ ዝኾነ ይኹን ሓይሊ ምስ ጆኖሳይድ ዝፈጸሙ ኣካላት ተጸጊዑ ክኸይድ ኣይግባእን ክብል እውን ኣጠንቂቑ ዝኾነ ውልቀ ሰብ ይኹን ውዳበ ልዕሊ ህዝቢ ትግራይ ኣይኮነን ዝበለ ጆን መዲድ ድሌት ህዝቢ ትግራይ ጸገማቱ ንኽፍትሕሉ እምበር ተወሳኺ ጸገም ክንፈጥረሉ ስለ ዘይኮነ ዘይምዕሩይ ኣሰራርሓታት ብምእላይ ህዝቢ ኣብ ጎንና ክነሰልፎ ኢና ኢሉ ህወሓት ፓነል ሕብረት ኣፍሪካ ንኽእከብ ዝገበሮ ተደጋጋሚ ጻውዒት ሰማዕ ከም ዘይረኸበ ሓቢሩ እቲ ፓነል ንኽእከብን ኣፈጻጽማ ውዕሊ ፕሪቶርያ ንኽግምግምን ብተደጋጋሚ ዝተጻሓፈሉ ደብዳቤ ጽማም እዝኒ ከም ዝሃቦ ምክትል ፕረዚደንት ጊዜያዊ ምምሕዳር ትግራይ ኣይተ ኣማኒኤል ኣሰፋ ገሊጾም ምስ ቢቢሲ ትግርኛ ጻንሒ ዝገበሩ ኣይተ ኣማኒኤል ኣሰፋ ተመዛበልቲ ንኸይምለሱ ዕንቅፋት ኮይኖም ዘለዉ መንግስቲ ፌደራልን ነበር ጊዜያዊ ምምሕዳር ትግራይን እዮም ኢሎም ሕዚ ዘሎ ጊዜያዊ ምምሕዳር ካብ ፓነል ሕብረት ኣፍሪካ ምላሽ ዋላ ተዘይረኸበ ምስ መንግስቲ ፌደራል ኣብ ዝገብሮ ርክብ ጉዳይ ምምላስ ተመዛበልቲ ከም ዘልዕሎ ሓቢሮም ተመዛበልቲ ከይምለሱ ዕንቅፋት ኮይኑ ዘሎ ህወሓት እዩ ብዝብል ካብ ነበር ፕረዚደንት ጌታቸው ረዳ መንግስቲ ፌደራልን ዝቐርብ ክሲ መሰረት የብሉን ዝበሉ ኣይተ ኣማኒኤል ንኽልቲኦም ኣካላት ድማ ተሓተቲ ይገብርዎም እቶም ተመዛበልቲ ዘለዎ ህይወት ሲኦል እዩ ስለዚ ተመዛበልቲ ብጣዕሚ ተማሪሩ ብጣዕሚ ከፊእዎ እዩ ዘሎ ዝበሉ ኣይተ ኣማኒኤል መማረፂ ስኢኑ ዝገብሩ ይግበሩ ኢሉ ባዕሉ ክምለስ ዝደሊ ውሑድ ኣይኮነን በሃልዮም ተመዛበሊ ንምምላስ ዘሎ መማረፂ ክልተ እዩ እቲ ሓደ ምስ መንግስቲ ኢትዮጵያ ተቀራሪብካ ኩሎም ናይ ሰላም መንገድታት ምጽንቃቅ እዩ ወይ ከዓ ብዘይ ሰላማዊ መንገዲ ምኻድ ኢሎም ሕዚ ዘሎ እቲ ዝሐሸ መማረፂ ግና ብሰላማዊ መንገዲ ስምምዕ ፕሪቶርያ መሰረት ጌርካ ምስራሕ ኢሎም ንሱ ኢና ንገብር ዘለና ድማ ይብሉ ተመዛበልቲ ምዕራብ ትግራይ ይኣክል 50 ክረምቲ ኣብ ኬንዳ ብምባል ነተኸታተልቲ ለይትን ቀትርን 3 መዓልታት ሰላማዊ ሰልፊ ምክያዶም ይዝከር ኣብ 2017 ዓመተ ምህረት ጥራሕ 160 ኩንታል ወርቂ ትግራይ ናብ ባንክ ንግዲ ኢትዮጵያ ኣታዊ ከም ዝኾነ ቢሮ ማዕድን ትግራይ ኣፍሊጡ በዓል መዚል መዓት እቶት ክልል ትግራይ ኣብ ዝተፈላለዩ ርእሰ ጉዳያት ኣዲህቦ ኣብ ከተማ መቐለ ይሳለጥ ኣብ ዘሎ መድረኽ ዘተ ተረኺቦም ዕደና ማዕድንን ግብርን ከመይ ነጣምሮ ብዝብል ርእሲ መማያት ጽሑፍ ዘቕረቡ ምክትል ሓላፊ ቢሮ ማዕድን ትግራይ ኣይተ ተስፋ ኣለማሃድጉም ትግራይ ብዙሓት ሃፍትታት ማዕድንን ካልኦትን ከም ዘለዋ ብምሕባር ትግራይ ጥርት ብረብሓ ዘይረኸበትሉ ኣብ 2017 ዓመተ ምህረት ጥራሕ 160 ኩንታል ወርቂ ናብ ባንክ ንግዲ ኢትዮጵያ ጨንፈር ሽረ እንዳስላሴ ኣታዊ ከም ዝኾነ ሓቢሮም ዘልየና ኣታዊ ንምርካብን ዕደና ማዕድናት ስርዓት ንምትሓዝን ኩላትና ብትረት ብዝተዋደደን መልክዑ ክንሰርሕ ኣለና ዝበሉ ኣይተ ተስፋ ኣለም ሃፍትታት ትግራይ ብዝግባእ ክንጥቀመሉን ግብርን ማዕድንን ተጠሚሮም ክኸዱን ኢሉ እውን ኩሉ ብሕጋዊ መንገዲ ክስራሕን ግብሪ ክኸፍልን ይግባእ ተባሂሉ ዛሬ የኢትዮጵያ መንግስት ማስጠንቀቂያ ልኳል ትግስታችን ተሟጧል የሚል ነው ከሞላ ጎደል ስርዓት ብልጽግና ንስርዓት ሻዕብያ ጠንቂቁ ኣብ መንጎ ህወሓትን መንግስቲ ፌደራልን ዝተፈረመ ውዕሊ ፕሪቶርያ ንመንግስቲ ኤርትራ ከም ዘኾርዮ ስርዓት ብልጽግና ገሊጹ መንግስቲ ፌደራል ናብ 18 ሃገራት ኣብ ዝለኣኸ ደብዳቤ መንግስቲ ኤርትራ ኣብ ልዕሊ ኢትዮጵያ ዝገብሮም ትንኮያታት ኣጠንኪሩ ከም ዝቐጸለሉ ይሕብር ሻዕብያ ላዕላውነተይ ደፊሩ መሬት ኢትዮጵያ ብሓይሊ ወሪሩ ከም ዘሎን ብወገን መንግስቲ ኢትዮጵያ ዘሎ ትዕግስቲ ውዳእ ምህላውን እዩ ኣብ ደብዳቤ ኣጠንቂቁ መንግስቲ ሻዕብያ ብመን ተዓዲሙ መሬት ትግራይ ወሪሩ ከም ዘሎ ግና መንግስቲ ብልጽግና ኣብ ደብዳቤ ይገለጸን ብሻዕብያ ተታሒዙ ብዛዕባ ዘሎ መሬት ትግራይ ሓደ መዓልቲ ተዛሪቡ ዘይፈልጥ ስርዓት ብልጽግና ሕዚ ግና ብተደጋጋሚ ምዝራብ ዝቐጸለሉ ምክንያት ንኤርትራ ኾርር ስለ ዝደለየ ምዃኑ ብዝተፈላለዩ ኣካላት እናተገለጸ እዩ ሓላፊት ቤት ጽሕፈት ህወሓት ወይዘሮ ፈትለወርቂ ገብረ እግዚአብሔር ብልጽግና ኣብ ልዕሊ ኤርትራ ዝኸፈቶ ኩናት ንትግራይ ካብ ምሕላይ ዝብገስ ዘይምዃኑ ምግላጸን ይዝከር ሰራዊት ኤርትራ ዝወረሮ መሬት የለን እናበለ ዝጸንሐ ስርዓት ብልጽግና ሕዚ ግና መሬተይ ተወሪረ እየ ዘለኹም ላዕላውነት ንሙሓስን ዝወስዶ ስጉምቲ ዓለም ይደግፈን እናበለ ይርከብ ኣብ መንጎ ኢትዮጵያን ኤርትራን ተጀሚሩ ዝነበረ ርክብ ብሰንኪ ውዕሊ ፕሪቶርያ ከም ዝተቋረጸ ኣብ ደብዳቤ ዘነጸረ ስርዓት ብልጽግና እቲ ርክብ ትግራይ ንምጽናት ዕላማ ዝገበረ ምንባሩ ግና ኣይገለጸን ንሻዕብያ ዓዲሙ ኣብ ልዕሊ ህዝቢ ትግራይ ጆኖሳይድ ዝፈጸመ ስርዓት ብልጽግና ሕዚ ድማ ዓሰብ ንምምራር ባዕሉ ዘረከቦ መሬት ትግራይ ምክንያት እናገበረ እዩ ኩናት ኢትዮጵያን ኤርትራን ኣብ ቀረባ መዓልታት ክጅመር ዝብል ሓሳብ ዘቐምጡ ኣካላት ኢትዮጵያ ኣብ ዓሰብ ዘለዋ ሕቶ ብተጋሩ ክድገፍ
ክድገፍ እናሰርሐ ይብሉ ካብ ህወሓት ኮርዮም ዝወፁ ነበር ኣመራርሓ ድማ ቀንዲ መሳርሒ ገይሩ ይጥቀመሎም ከም ዘሎ ወይዘሮ ኬርያ ኢብራሂም ኣብ ቀረባ መዓልትታት ንዝሃብኦ ርእይቶ ብኣብነት ይቕምጡ ኣብይ ኣሕመድ ንትግራይ ኣዳኺሙ ኣፈሙዙ ናብ ኤርትራ ከም ዘዙርን ሕቶ ዓሰብ ከም ዘልዕልን ነበር መሪሕነት ህወሓት ኣይተ ጌታቸው ረዳ ኣብ 2013 ዓመተ ምህረት ምዝራቦም ይዝከር ትንቢት ኣይተ ጌታቸው ፍፀም ከም ዘሎ ዝገልጹ ገለ ርእይቶ ወሃብቲ እቲ ዝሕዝን ግና ኣብይን ዘካየዶ ኩናት ኣይተ ጌታቸው ኣማኻሪ ኮይኖም ይድግፍዎ ምህላዎም ይብሉ ባዕሉ ብልጽግና ዘድፈሮ ሉዓላውነት ክበልዑ ወያ ዝደለዩ ከም ዝበሃል ንኤርትራ ንምውራር ከም ምኽንያት ይጥቀመሉ ከም ዘሎ ዝገልጹ ብዙሓት እዮም ቅድም ክብል ነበር ፕረዚደንት ሙላቱ ተሾመ ኣባር ፓርላማ ዲና ሙፍትን ጀነራል ጻድቃን ገብረትንሳኤን ተመሳሳሊ ወቀሳ ዝደስስ ጽሑፋት ምውጾም ዝዝከር እዩ